سلام تعنا يهابلنا زخبركم من زخبركن تخطاتلتي مدبنا نلومي سلوس 11 تقمتي 2022 اب نقربو سمناوي مدب سبورت ننتفتات إرتراوي تقدماي بينيام جرماي اب عامة سبورت 2022 قدماي كفالو كمون نوصيت إرتراويان أتلتات اب زتفلالي وددرات كندس زينا بكتالكم بخبرنا عدم بمسرة UCI سرعو عود وارح مرحا قبري وددرات وورلو تور UCI 2022 زي حلفة شمونتا تقمتي اب إيطاليا بزتخايدة وددر كلاسيك إلان بورديا تساليط الله إرتراوي تقدماي بشكلتا بلجماويت وورلو تور تيم أنتغ ماخشي وانتي غوبخ ماتيريو بينيام جرماي ابز حلفة زمون اب محبرو ميديا تويتر راب زرقو حملختي ازي عامة وددر نعو بشكلتا كاب جمر اتزبلت عامة سبورت كم زنبره بمتكاس علامو نمعوات نزحجزو دق غانتون دقفتون امسجينو زوان بزحات بروفيشنال تقدمتي ابزي عامة سريعمو زنبرو مرحا قبري وددرون زفتصمولون ناب عرفتي زمرحولن اوان بمخانو بينيام جرمايون بمسرت ملقتو ابزي عامة 2022 نخسلاسلو سريع وزنبره مدبات قدم بسولس 4 تقمتي اب بلجيم بزكايدو مبل 35 وددر كلاسيك بنش شماي بنش ملو بملو زعممو يمثل زي بينيام ازيو بلوص كبل زغلصو عامة وددر بخمي حليفو قصيلنا بزرزر كنريينا بينيام نعمة 2022 كاب موداتا سمون ناي ورح طري كساب مفارق ورح لكاتيت اب اسبانيا اب زتقانعي زتفلالي وددرات كلاسيكن زورن بمستافي جميرو كابزي اب تاوان زسالطو شوعته وددرات دما اب مبل 15 قدم كلاسيك تروفيو اليسوديا بورت دالسوديا نمودادرتو بشكوا بليصو قداماي كوين بمتاو نايزي عامة سبورت فلاميت عوتو امسجيبو نسو قصيلو كاب اسبانيا نا فرنسا زمرحي كون كلو اب موداتا ورح لكاتيت اب مبل 10 وددر كلاسيك دغم شاد شايترتا تسرعو اب فلما سامنتات ورح مغابيت اب زتسلاسله شوعت مدرخات زنبرو مبل 8 قردم باقي نيس حنساب رابعي كلته غزي دما شاد شايترتا مسرع بحفشه اب 3 مدرخات نوددرو مس قدامو 10 تقدادمت خوينو فصيمو اب كالاي مفارق ورح مغابيت كاب فرنسا نا بايطاليا زغنع بيني اب كلته وددرات كلاسيك مكفال اب مبل 130 وددر ميلانو تورينو 10 ترتا كحزن كلو اب مبل 113 قدم ميلانو سان ريموخا مبل 12 درجه تسرعو اسعبو اب موداتا سمون ناي ورح مغابيت كاب ايطاليا نا بلجيوم اب زبررلو اب 3 وددرات كلاسيك تساتيفو كاب زدما ابتي كلته انصورق عوتات حفيزو بيني ب 25 مغابيت بعوت بلجيماوي فوت فان ارت اب استفصمه مبل 4 قدم اي 3 ساكسو بانك شوعته تقدادم تحقيفا كاب زمصت كاليت غجله كالاي كوين بمتاو اب تعلت 5 درجه حيزو زوددر بينيام بامان كوبل اب زتهانصه فتاني منገድታት ዘካተተ ቅርጽ መሬት ዘካየዶ ፈላሚ ቅርድሙ ኮይኑ ነዝብሉ ጽውጽት ዝረኸበ ኣብቲ 230 ኪሎ ሜትር ርሕቀት ዝነበሮ በዳይ ቅርድም ውድድር ክዛዘም ከሳብ 42 ኪሎ ሜትር ዝተርፍ ንመጥቃዕታት ኣርሓታት ተቀዳደምቲ ወርልድ ቱር ቲም ጃምቦ ቪዝማ ቮት ፋን አርትን ክሪስቶፍ ላምፖርትን ብተደጋጋሚ ከፍሽልን ክልቲኦም ምስሃዶም ድማ ኣብ ሃድኖም ተዋፊሩ ድሕሪ ሙዓሉን እዩ نسو مسغانتو بحبار قدمو بزوصوطن مسرت دحري وددر اي 3 ساكسو بانك نجيرو دي ايطاليان مدلاو بقطا ناب ارترا كقنع كون تنبرو اب تعلت بزرايو نتعذبتن اسلطنتون زسدممه بلوص بقات جن كلبو دحري كلتا معلتات اب تخايده 248 كيلومتر حق زنبرو مبل 84 وددر كلاسيك ينت فيفيليوم نخقدادم حتيتاتو اب وددر نايتي بذا ويند كلاسيك زفلت قدم ينت فيفيليوم نطلب كلبو اماليو زقرب بينيام وددر كزازم 24 كيلومتر مسترفو مس رابع راسو مالت مس لابورتي ستايفنن فان جيستلن عباي غجله طنطينو عوت ناي مملا سرحيتا كايدو نمزازمي 250 متر مسترفو دما بعلو تبغسو وسيدو قدميو تساريعهم يتحلالون زنبرو متا هادمتو بدحريو مصيو حليفهم تحنبيبو قدمي كلتا معلتات مس ودغانتو فوت فان ارت قوينو نبينيام قريصو دحر مخادو كالاي درجه حيز زنبره كريستوف لابورتي اركيبو نخحلفو ولاون كوانتا تمطاطره نهرو مس فطنت بينيام زدارك سلازي نبرغن اتيا قدمو مس مربب حبريتا اتشيلين ابز غبرو علال ناي قربا باغاي اوردر كلاسيك التعوته فلامي تصليم افريقاوي تقدماي نمخانيو بمبال قالو هيبلو زنبره بينيام جرماي اب درو مبل 22 عامت لدتو قدمو نصعدا حنصات شكوا بمن كوركور بشكلتو مسغار غوبلل نايتي استات 5 ساعاتن 4 دقائقن زوسده قدم كوينو غام عوت اسيرو ازي اب وددر وورلد تور زتدلب عوت قدميو ببينيام خون بخلق زخونه يكون ايرتراوي زي تستمقري رزين عوت نيرو
ቅድሚ ቢንያም ብደረጃ ወርልድ ቱር ኣብ ዝካየድ ውድድር ክላሲክ ዝነገሰ ዝኾነ ይኹን ኣፍሪቃውን ኣይነበረን። ኣብ ውድድር ክላሲክ ናይቲ ብፍሌሚሽ ዝፍለጥ ቅልድም ካባ ክብሪ ዝለበሰ ኣፍሪቃውን ቢንያም ግርማይ ጥራዩ። ክለብ ኣንተርማርሺ ዋንቲ ጎቤኽ ኣብ 2016 ኣብዚ ቢንያም ዝተዓወተሉ ቦታ ወይ ከዓ ውድድር የንት ቬቬልየም ብሞተር ሳይክል ተገጭኡ ህይወቱ ንሳኣነ ቤልጅማዊ ተቐዳዳማያ አንቶኒ ዴሞይቴ ከሲራቶ ነይራ። ልክዕ ድሕሪ 6 ዓመታት ድማ እታ ጋንታ ኣብ ተመሳሳሊ ቦታ ንሓዘና ዝድብስ ዓወት ካብቲ ሂስትሪ ሜከር ወይ ከዓ ሰራሒ ታሪክ ኢላ ሰሜቶ ቢንያም ክትረክብ ክኢላ። ድሕሪ ናይ የንት ቬቬልየም ዓወቱ ኣቓልቦ ከም በዓል እንግሊዛዊ ወርልድ ቱር ቲም ኢኒዮስ ግራነደሬስ ዝኣመሰላ ብቁፅሪ 5 ዝበፅሐ ዓበይቲ ክለባት ቅድድም ብሽክለታ ዓለም ስሒቡ ኣብ ራዳር ኣመና ተደለይቲ ተቐዳደምቲ ዝኣተወ ቢንያም ስድሩ ክበፅሕን ጅሮ ዲ ኢጣልያ ብግቡእ ንኽዳለውን ሙሉእ ወርሒ ሚያዝያ ኣብ ኤርትራ ድሕሪ ምፅንሑ ኣብ ባሕቲ ጉንበት ኣብ ጀርመን ኣብ በንበል 59 ውድድር ኤሽቦርን ፍራንክፎርት ናብ ቅድድም ተመሊሱ። ኣብዚ በማይት ዝቁፀሩ ኤርትራውያን ደገፍቲ ዝተረኽብሉ ውድድር ከዓ ዝተዋብዑ ዕዮ ኣብ እዋን ሽኳ ንኖርዌጃዊ ወድጋንቱ ኣሌክሳንደር ክሪስቶፍ ቦታ ንምትሓዝን መንገዲ ምፅራግን ዝነበረ ክኸውን ከሎ ከም ውፅኢት ዕዩ ድማ ክሪስቶፍ ቢንያም ብዝፈጠረሉ ርሒብ ዕድል ተጠቒሙ ሳልሳይ ተርታ ብምሓዝ ኣብ መድረኽ ሽልማት ደይቡ። ኣብቲ እዋን ንቢኒ ከም ብሌን ዓይና እትቆፅሮ ክለብ አንተርማርሺ ዋንቲ ጎቤኽ ማቴሪዮ ብሃድን ካልኦት ክለባት ሰጊኣ ውዕሉ ንምንዋሕ ላዕልን ታሕትን ክትብል ድሕሪ ምውርሓ ፃዕራ ፍረ ስለ ዝረኸበትሉ ኣብ መንጎኡን ቢንያምን ዝነበረ ውዕል ብተወሳኺ 2 ዓመታት ሕዲሳ ካብ 2024 ናብ 2026 ዓመተ ምህረት ኣናዊሓቶ። ካብዚ ንድሓር ቢንያም ኣብቲ ነዊሕ እዋን ዝተዳለወሉ መበል 105 ውድድር ጅሮ ዲ ኢጣልያዩ ተጸሚዱ። ንሱ ቀቀድመቲ ብ6 ጉንቦት ዝተኸፍተ በኽሪ ናይ ግራንድ ቱር ስታፊኡ ኣብ ዝገበሮ ቃለ መጠይቕ ዝኾነ ይኹን ጸሊም ኣፍሪቃዊ ተቐዳዳማይ ኣብ ውድድር ግራንድ ቱር ቀዳማይ ወፂኡ ኣይፈልጥን እዩ። ብሓፈሻ ኣብዚ መድረኽ ብፍላይ ድማ ኣብ ቱር ዲ ፍራንስ ወይ ከዓ ጅሮ ዲ ኢጣልያ ምዕዋት ሕልሚ ነፍሲ ወከፍ ኣፍሪቃዊ ተቐዳዳማዩ ንዓይ እውን ናይ ኩሉ ግዜ ሕልመይ ኣብ ግራንድ ቱር ቀዲምካ ጻዕዳ ሕንጻጽ ምርጋጺኡ ብምባል ዕላምኡ ናይ መድረኽ ዓወት ምዝጋብ ምዃኑ ገሊጹ። ቢኒ ተመክሮን ስሙን ምስቶም ኣብዚ ጅሮ ምስኡ ኣብ መስርዕ ቅድድም ዝቐረቡ ከም በዓል ማርካ ቫንዲሽ፣ ማቲው ቫንደርፖል፣ ካሌብ ኤዋን፣ አርኖ ዴማሬ፣ ፌርናንድ ጋቪራ፣ ማግኑስ ስኮርት፣ ዲያጎ ኦሊስንን ካልኦትን ዝኣመሰሉ ሱምያት ተቐዳደምቲ ክነጻጸር እንከሎ ኣብዚ እቶ ክበሃል ዘይከኣል እኳ እንተነበረ ኣቐዲሙ ብዘንፀባረቑ ብቕዓት ግን ነዞም ዝተጠቕሱ ክኢላታት ሽኳ ስዒሩ ባህጉ ከስምር ከም ዝኽእል ብዙሓት ተንተንቲ ቅድድም ብሽክለታን ደገፍቱን ልዑል እምነት ኣሕዲሮሙሉ እዩ ናብ ጅሮ ኣትዩ። ኣብ መኽፈቲ መድረኽ ከዓ ብኔዘርላንዳዊ ማቲው ቫንደርፖል ጥራይ ተቐዲሙ ካልኣይ ደረጃ ሒዙ ንቑሩብ ሕልሙ ጋህዲ ካብ ምግባር ክዕንቀጽ እንከሎ ኣብ ውድድር ማልያ ሹካ ወይ ከዓ ማልያ ቺክላሚኖ ካብቲ 62 ነጥቢ ዘዋህለለ ቫንደርፖል 27 ነጥብታት ተፈንቲቱ ካልኣይ ተርታ ተሰሪዑ። እዚ ይኹን ደኣ እምበር ኣብቲ ዕለት ንኹሎም ትሕቲ 25 ዓመት ዝዕድሚኦም ተቐዳደምቲ በሊጹ ስለ ዝኣተወ ጻዕዳ ማልያ ተስፉ መንእሰይ ብምልባስ ታሪክ ሰኒዱ። ቢንያም በዚ ውፅኢት ፈላሚ ኣብ ግራንድ ቱር ጻዕዳ ማልያ ዝለበሰ ኣባል ክለብ አንተርማርሼ ኣብ ርእሱ ምዃኑ ብድሕርቲ ኣብ 2015 ኣብ ቱር ዲ ፍራንስ ማልያ ንጉስ ዓቐብ ዝለበሰ ዳንኤል ተክለ ሃይማኖት ንሓንቲ ካብ ማልያታት ግራንድ ቱር ኣብ ዝባኑ ከስፈር ዝበቕዐ ካልኣይ ኤርትራውን ጸሊም ኣፍሪቃውን ኮይኑ ብተወሳኹን ምስቲ ኣብ 2017 ኣብ ቮልታ ስጳኛ ካልኣይ ድሕሪ ምውፁ ኣብ ውድድር ግራንድ ቱር ዝለዓለ ደረጃ ሒዙ ዝጸንሐ ኤርትራዊ መርሃ ቅዱስ ተመዓራርዩ። ካልኣይ መድረኽ ጅሮ ዲ ኢጣልያ ውድድር ክሮኖሜትር ውልቅብ ምንባሩ ብዙሕ ኣቓልቦ ዘይገበረሉ ቢኒ ማርካ ቫንዲሽ ኣብ ዝተዓወተሉ ሳልሳይ መድረኽ ራብዓይ ኮይኑ ብምእታው ዘኹርዕ ውፅኢት ክረክብ እንከሎ ኣብ ውድድር ማልያ ቺክላሚኖ ምስ ቫንደርፖል ንዝነበሮ ጋግ ነጥቢ ካብ 27 ናብ 7 ተቐቢልዎ። ንሱ ራብዓይ መድረኽ ኣብ ዓቐብ ትዛዘም ብምንባራ ምስ ካልኦት መወዳድርቱ ኣዕሪፉ ድሕሪ ምውዓሉ ኣግኖ ዴማኼ ኣከታቲሉ ኣብ ሰዓረሉ ዝቐጸለ 56 መድረኻት ብቕደም ተኸተል መበል 5 ከምኡውን ራብዓይ ደረጃ ብምሓዝ ሕጂ እውን ዝሕብን ዓወት ተጎናጸፈ። 79 መድረኻት ብግዜ ወይ ከዓ ንሮዛ ማልያ ንዝቀዳደሙ ተጻወቲ ተሓዚአን ብምንባረን ቢንን መቐናቕንቱን ኣብ 8 10 መድረኻት እዮም ቀልሶም ቀጺሎም። ኣብዚ ቀዳማይ ድማ ምስ ካልኦት መወዳድርቱ ንልዕሊ 140 ኪሎ ሜትር ሃዲሙ ድሕሪ ምውዓሉ ደጊሙ 5 ተርታ ተሰሪዑ። ሰሉስ 17 ግንቦት 2022 ቢንያም ግርማይ መስተንክር ዝኾነ ታሪክ ዝሰርሓሉ መዓልቲ እዩ። ንሱ ኣብዚ 10 መድረኽ ጂሮ ዝተሰላሰለሉ ዕለት ኣብ መዛዘሚ ኣብ ዝተገብረ ውድድር ሽኳ ብቐዳምነት ምስቲ ኣብ መኽፈቲ ዕለት ጂሮ ኢጣልያ ሳዕሮን ኣብ 2 መድረኻት ግራንድ ቱር ዝርከቦ 52 ዝተፈላለየ ቅድድማት ሳዕረ ኔዘርላንዳዊ ማቲው ቫንደርፖል ተፋሊሙ ብዘተኣማምን ኣገባብ ረቲዑ ቀዲሙ ሕንጻት ምርጋጽ ኣብ መድረኽ ውድድር ግራንድ ቱር ዝሳዕረ ፈላሚ ጸሊም ኣፍሪቃዊ ኮይኑ
በዚ ሱሙያትን ኣርሓታትን ተቀዳደምቲ ዓለምና ድኒኑ ንሰነድ ታሪክ ቅድድም ብሽክለታ ዓለም ኣፍሪቃን ኤርትራን ዝወረቐሉን ናይ ነዊሕ ዓመታት ሕልሙ ዘግሃደሉን ትርኑዕ ውፅኢት ከ ነቶም ኣብ ቀዳሞት 9 መድረኻት ንውድድሩ 5 ግዜ ምስ 5 ብሉጻት ብምፍጻሙ ብምልኣት ዘይዓገቡን ንበኽሪ ዓወት መድረኽ ግራንድ ቱር ብተርባጽ ከጽበዩ ዝሓገዩን ኤርትራውያንን ኣፍሪቃውያንን ኣፍቀርቲ ቅድድም ብሽክለታ ፍስሓ ኣድሪርዎምን ሙሉእ ብምሉእ ዓጊቦምን። ቢንያም ግርማይ ኣብዚ ድርማስ ቅያስ ሰርሓሉ ዕለት ኣብ መወዳእታ ኣብ ፖድየም ሓኺሩ ሻምፓኝ ምኽፋት ዓወቱ ይጽምብለሉ ኣብ ዝነበረ እዋን መኽደኒ ናይ ጥርሙዝ ተኸፊቱ ብሓይሊ ተወርዊሩ ዓይኑ ምስ ሃረሞ ውሽጣዊ መድመይሳ ዓይኒ ስለ ዘስዓበሉ ካብ ሓካይም ብዝወሰዶ ሞያው ማዕዳን ምስ ጋንቱ ብዘካየዶ ዘርብን ካብ ጂሮ ዲ ኢጣልያ ክእለ ብምቕሳቡ 17 ግንቦት 2022 ክልተ ጫፋት ስምዒት ማለት ሓጎስን ጓህን ኣንጊድያ ሓሊፋ በቲ ዘጓነፎ ማህረምቲ ኣብ ዓይኑ ነባሪ ጉድኣት ስለ ዘይበጽሖ ብሓደ ወገን ንኤርትራውያንን ካልኦት ደገፍቱን ዘሐጎሰ ክኸውን ከሎ ኣብዚ ውድድር ሊላ ማልያ ሽኳ ወኒኑ ንኽወፅእ ዝነበሮ ተኽእሎ እናዓበየ መጽእ ኣብ ዝነበረሉ እዋን ብኸምዚ ዝሕዝን ኣገባብ ካብቲ ጅሮ ክሰናበት ምግዳዱን ድማ በቲ ካልእ ወገን ንኹሉ ሰዓቢ ቅድድም ብሽክለታ ዘጓየን ዝኾርመየን ፍጻሜ ነይሩ። ብፍላይቲ ተሪፉ ዝነበረ መድረኻት ዓቐብ ዝበዝሖ ስለ ዝነበረ ንሱ ድማ ካብቲ ነቲ ሊላ ማልያ ለቢሱ ዝነበረ ኣርኖ ዴማኼ ዝሓሸ ዓቐብ ናይ ምድያብ ተውህቦ ስለ ዘለዎን ብ3 ነጥብታት ጥራይ ተመሪሑ እውን ስለ ዝነበረን ነታ ማልያ ንኸብሕታ ኣዝዩ ዓብዪ ዕድል ነይርዎ። ኩርዓትን ሓበንን ኣፍሪቃ ከምኡውን ወሓላይ ቅጽበታ ውድድር ዝኾነ ቢኒ ነዚ ኣብ ጅሮ ዝሓፈሶ ዘፈስህ ውፅኢታት ሓደ ብዘይ እቲ ውፅእ ዝብል ብቕዓት ብቐጻልነት ከመዝግቦም ምኽኣሉ ካልኣይ ኣብ መንቀራቕሮ ተቐዳድምቲ ኣትዩ ንብቕዓቱ ሙሉእ ብምሉእ ከንፀባርቀሉ ዝኽእል ዕድል ተሓሪሞን ከሎ ዝረኸቦ ብምዃኑ ሳልሳይ ብሽኳ ኣብ ዓለም ኣብ ቀዳማይ ደረጃ ምስ ስርዑ ከም በዓል ማርካ ቫንዲሽ ዝኣመሰሉ ውርያት ተቐዳድምቲ ገጢሙ ዘጽሓፎ ብምዃኑ ማእልያ ዘይብሉ ናእዳን ወደሳን ከሲቡሉ እዩ። ኣብዚ ጅሮ እቶም ንቢንያም ንምዕዋት ሰርሑ ደጋንቱ ከም መርሒኦም መጠን እናተኸናኸኑን እናተኸላኸሉን ምቹእ ቦታ ከትሕዝዎን ክሳብ እቲ ዝድለየ ርሕቀት ከብጽሕዎን ይኽእሉ ብዘይ ምንባሮም ቢንያም ኣብ መወዳእታ ልዕሊ 1 ኪሎ ሜትር ናይ ተቐድድም ኣንጻርቶም ብልዕሊ ሓደ ጸራጊ መንገዲ ዝምርሑ ዝነበሩ ክኢላታት ሽኳ ንበይኑ ይቃለስን ይሃልኽን ስለ ዝነበረ ኣብ ውፅኢቱ ኣሉታዊ ጽልዋ ነይርዎ እዩ። ክቡራት ተኸታተልትና ካልኣይ ክፋል ናይዚ ንንጥፈታት ቢንያም ግርማይ ኣብ ዓመተ ውድድር 2022 ዝፍትሽ ትሕዝቶ ኣብ ዝቕጽል ሰሉስ ከነስዕበልኩም ኢና። ንሕጂ ግን ናብ ካልእ ዜናታት ስፖርት ክንሰግር ኢና። መበል 36 ውድድር ማራቶን ሙኒኽ ብቅድሚት ማለት ሰንበት ብዓወት ኬንያዊ ፊልሞን ኪፕቹምባ ኣብ ዝተዛዘመሉ ኤርትራዊ ኣትሌት ብርሃን ተስፋይ ሳልሳይ ደረጃ ብመሓዝ ተሸላሚ ነሓስ ማዳልያ ኮይኑ ንቕድድሙ ብ2 ሰዓታት 7 ደቂቕን 28 ካሊታትን ዝፈጸመ ወዲ 23 ዓመት ኪፕቹምባ ናይቲ መወዳደር ቦታ ክብረ ወሰን ክሰብር እንከሎ ወዲ 35 ዓመት ብርሃን ተስፋይ ከ 42 ካሊታት ድሒሩ ኣትዩ። ካብ ተዓዋቲ 28 ካሊታት ዝተፈንተተ ኢትዮጵያዊ መንግስቱ ዘለኣለም ድማ ካልኣይ ተርታ ተሰሪዑ። እዚ ከምዚ ኢሉ እንከሎ ኣብ ተመሳሳሊ ዕለት ኣብ ኔዘርላንድስ ኣብ መበል 38 ውድድር ማራቶን ዝተሳተፈ ኤርትራዊ ኣትሌት ዕቑባይ ገብረትንሳኤ ብ2 ሰዓታት 6 ደቂቕን 55 ካሊታትን ዕውት ናይቲ ውድድር ካብ ዝኾነ ኬንያዊ ፒዮስ ካራንጃ ብ2 ደቂቕን 14 ካሊታትን ደንጊዩ 5ይ ደረጃ ሒዙ። ኣብ ኢጣልያ ኣብ ውድድር ጉያ ኖቴ ዴሌ ስቴሌ ፎርሊ 10 ኪሎ ሜትር ዝተኻፈለ ኤርትራዊ ፍሪደም ኣማንኤል ቦገኑ ብ29 ደቂቕን 9 ካሊታትን ዕውት ብዝኾነ ተወላዲ ብሩንዲ ሰለስቲን ምንድንኩማና ብ48 ካሊታት ተበሊጹ ታሻዓይ ኮይኑ ኣትዩ። ኤርትራዊት ፈረንሳዊት ኣትሌት መቕደስ ወልዱ ብቅድሚት ማለት ሰንበት ኣብ ፈረንሳ ዝተቃንዐ መበል 44 ውድድር ጉያ ፓሪስ 20 ኪሎ ሜትር 5ይ ደረጃ ሒዛ ውድድር ኣዛዚማ። ኣብ ዝልዕሊ 18,000 ፕሮፌሽናላትን ኣማተራትን ዝተሳተፉሉ ውድድር ኬንያዊት ኬንቲያ ቸፕቸርቸር ብ1 ሰዓትን 7 ደቂቕን 3 ካሊታትን ቀዳሚት ኮይና ክትዕወት እንከላ ብ3 ካሊታት ዝዳሕረት ኢትዮጵያዊት ካሳነች ኣየነው ካልእቲ ብተወሳኺ ሓንቲ ካሊት ዝተፈልየት ኬንያዊት ኖዮሞ ጆምቤ ድማ ሳልሳይ ደረጃ ሒዘን። ጓል 29 ዓመት መቕደስ ብሸነኻ ካብ ዕውቲ ቸፕቸርቸር 10 ካሊታት ጥራይ ደንጊያ 5ይቲ ኮይና ኣብ መፈጸምታ መስመር በፂሓ። መበል 15 ውድድር ዙር ሩዋንዳ ካብ 19 ክሳብ 26 ለካቲት 2023 ክቀናዕ ምዃኑ ፈርዋይሲ ብዝብል ስም ዝፅዋዕ ፌደሬሽን ቅድድም ብሽክለታት ሃገር ኣብ ዝሓለፈ መዓልታት ኣብ ዘውፅኦ መግለፂ ሓቢሩ። ኣካየት ናይዚ መዕየር ደረጃኡ 2.1 ዝኾነን ብዕብየቱ ድማ ካብ ኣህጉር ኣፍሪቃ ምስ ላትሮፒካል ኣሚሶ ቦንጎ ዝርጋቦን ኣብ ቀዳማይ ደረጃ ዝስራዕ ዙር ሩዋንዳ ንመርሐ ግብሪ መድረኻት ቅድድም ርሕቐት መድረኻትን ተሳተፍቲ ክለባትን ሃገራውያን ጋንታታትን ብዝምልከት ሓበሬታ ብዝርዝር ኣብ ዝቕጽል ወርሒ ሕዳር ዕላዊ ክገብር ምዃኑ ብተወሳኺ ኣፍሊጦም ኣለዉ።
ኣብዚ ናይ ሎሚ ዓመት ውድድር ኣብ ሩዋንዳ ዝመደበራ ብኤርትራውያን ፕሮፌሽናላትን ቅዱሳትን እትውነን ኮንቲኔንታል ክለብ ሜይስታር በኽሪ ሱታፊኣ ከተካይ ትፅቢት ከም ዝግበረላ መርበብ ሓበሬታ ጋዜጣ ሩዋንዳ ዘ ኒው ታይምስ ገሊጻ። እዛ ተቐዳዳማይ ክለብ ሬድሲ ብዝነበረ ኤርትራዊ ኣኽሊሉ ሃይለ ወይ ባሕሪ ትዕለምን ኣብዛ ዓመት እዚ ዝቖመትን ጋንታ ኣብ እዋን ምምስራታ ካብ ዘመዝገበቶም 11 ተቐዳደምቲ እቶም 5 ኤርትራውያን እዮም። ጋዜጣ ዘ ኒው ታይምስ ካብ ምንጭታተይ ረኺበ ኢላ ወሲኻ ከም ዝሓበረቶ ኣብዚ ዝቕፅል ውድድር እትካፈል ሃገራዊት ጋንታ ሩዋንዳ ትሕቲ 23 ዓመት ዝዕድሚዮም ተቐዳደምቲ ሒዛ ክትቀርብ እያ። እዚ ዝኾነሉ ምኽንያት ድማ እታ ሃገር ኣብቲ ኣብ 2025 ባዕላ ተእንግዶ ሻምፒዮን ቅድድም ብሽክለታ ዓለም ንተቐዳደምታ ብኣጉ ንምድላዎም ተባሂሉ እዩ። ሩዋንዳ ብርክት ዝበላ ሃገራውያን ጋንታታትን ክለባትን ዝሳተፋሉ ቅድድም ኮይኑ ዝሓለፈ ዓመት ጥራይ ብሓፈሻ 19 ዝኾና መብዛሕተን ኣብ ኤሮጳ ዝመደበረን ክለባትን ሃገራውያን ጋንታታትን ኣብ ውድድር ጸሚዱ። ኣብዚ ዙር ንብርክት ዝበለ ዓመታት ተኸፊላ ብዙሕ ዓወታት ዝሓፈሰት ሃገራዊት ጋንታ ኤርትራ ንቐጥዕታት ሕክምና ኣዳላዊት ሃገር ሩዋንዳ ከተማልእ ብዘይምቓላ ካብቲ ናይ ዝሓለፈ ዓመት ውድድር ብኺራ ነይራ። ይኹን እምበር ንኢጣልያዊት ፕሮ ኮንቲኔንታል ቲም ድሮን ሆፐር አንድሮኒ ጂዮካተሊ ወኪሉ ኣብቲ ዙር ዝቐረበ ኤርትራዊ ተቐዳዳማይ ናትናኤል ተስፋጽዮን ቀዳማይ ብምውፃእ ንብጫ ማልያ ክውንን ክኢሉ። ብዘይካ ናትናኤል ሩዋንዳ ኣብ 2019 ዓ.ም መዕየር ደረጃኡ ካብ 2.2 ናብ 2.1 ክብ ካብ ዝብል ድሕር እቲ 2 ግዜ ንብጫ ማልያ ንብሕቱ ዝገበረ እንኮ ተቐዳዳማዩ። ኣብ 2019 ተዓዋቲ ብጫ ማልያ ሩዋንዳ ዝኾነ ተቐዳዳማይ እውን ኣብቲ እዋን ኣባል ካዛክስታናዊት ክለብ ኣስታና ዝነበረ ኤርትራዊ ኦሎምፒካዊ ተቐዳዳማይ መርሃዊ ቅዱስ እዩ። ዝኸበርኩም ኣፍቀር ስፖርት ንሎሚ ኣዳሊና ዝነበርና ትሕዝቶ ተፈጺሙሎ። ኣብ ዝቕጽል ሰሙን ብኻልእ ትሕዝቶ ክሳብ ንራኸብ ንኹልና ኣብ ዘለናዮ ሰላምን ጥዕናን